ካልእ እዞም ኣቦ ዝፍለጥሉ ዝነበሩ ነገር ከዓኒ ኣብ እዋን ኮሮና ዝነበረ ወይ ከዓ ብዛዕባ ክታበት ኣብ ዝነበረሉ እዋን፣ እታ ካራ ስለ ዘይተዘርግሐት ስለ ዝነበረት ወይ ከዓኒ ተዓፂፋ ስለ ዝነበረት ኣብ ልዕሊኦም ዓቢ መጉዳእቲ ከውርድ ኣይከኣለን። ይስዕሩ፣ ይሰዓሩ፣ ይስዕሩ፣ ይሰዓሩ እንታይ ኢሎም ምሾ? ሸቃጦ ናይ ተሰነይ። ሓደ ካብቲ ጠንቂ ፍትሕ እዚኢታት እዩ ነይሩ። ክልተ ኤርትራውያን ተባኢሶም መጺኦሞ። ሰላም፣ ከመይ ትኾኑ ጋይስ? ካብ ፊሊ ሎማዓንቲ ኸዓ ንዓኹም መገድሲ እዩ ዝብልና ዝተፈላለዩ ቪድዮታት ከምኡውን ኣዘናጋዕቲ መደባት ክንርኢ ኢና። ስለዚ ሳብ መወዳእታ ምሳይ ጽንሑ። ሓድሽ ድሕር ኮንኩም ሳብስክራይብ ኣይትረስዑ። ቅድሚ ምጅማርኩም እዛ ቪድዮ ላይክ ግበሩላ። Let's go። ቺፕ ቺፖ ካፊሪ። መጀመርያ በቲ ዘናጋዕቲ መደባት እስኪ ንጀምር። እንግሊዝ ምስ ኣተወሲ፣ ቤት ፍርዲ ገይሩ ሓቀኛ ዛንታ እዩ። ክልተ ኤርትራውያን ተባኢሶም መጺኦሞ። ኣብ ዕዳጋ ተባኢሶም፣ እቲ ቱርጅማን ከኣ ኤርትራዊ እዩ፣ ምስ ጥልያን ይሰርሕ ነይሩ። እንግሊሽ ብዙሕ ኣይፈልጥን እዩ፣ ግን ትርጉም ስትሬት እዩ ዝትርጉም። ተባኢሶም መጺኦሞ። እቲ ፈራዲ እንግሊዛዊ እዩ። ክልተ ኤርትራውያን፣ ቱርጅማን ከኣ ኤርትራዊ ማለት እዩ። "What's the matter?" ይብሎ ማለት እዩ። "እንታይ ጉዳይኩም ብለኩም ኣሎ?" ገለ ይብሎ። ሕጂ ስቕ ኢልካ እዩ፣ እንታይ እሞ ክትብሎ ኢኻ? "It's nothing" እብሎ። "What nothing?" ናብቲ ቤት ፍርዲ እዮም መጺኦም። "ብምንታይ ጀሚሩ እንዶ ንገሩኒ?" ኢሉ። "ወዲ ሰበይቲ" ኢልዎ እቲ ሓደ ኢሉ። "This one says is a son of a woman" እብሎ። "Yes, he's a son of a woman" እብል እቲ እንግሊዛዊ ሃገር እዩ። እቲ ሓደ ሽዑ ኸዓ ስረይ ከርእየካ ኢሉ። "I will show you my trouser," the other one said ኢሉ። ናይ ትግርኛ መባእሲ ከም ዘለዎ ክትርጎም ከሎ እኮ ባእሲ ይፈጥርኒ። ሕጂ እቲ ጋን ኮይኑ እቲ እንግሊዛዊ፣ ኣታ ጽቡቕ ተርጉመለይ ጽቡቕ ጌርካ ምስ በሎ፣ እንታይ እየ ክገብሮም? ኣንታ ሰይጣን እዩ ኣትይዎም ገለ ብሉ እቶም ካልኦት ከ። "Devil enters to them" ኢልዎ። ኣማሪሩ ሽዑ በቃ ግድን ኤርትራውያን ናቶም ብገዛእ ቋንቋኦም ቤት ፍርዲ ክግበረሎም ኣለዎም ተባሂሉ ተገይርሎም ይበሃል። Son of a woman ማለት። Son of a woman ብሽም ወዲ ሰበይቲ ማለት እዩ። ናይ ወጻኢ ኤርትራ ምስ ተመለስና። What's up, what's up, what's up, what's up, what's up? Yeah, yeah, yeah. ማሙ፣ እንታይ ኮንኪ? እንታይ ኮንኪ? ወይ፣ ኣታ ዲያስፖራ ወደይ መጺኻ ዲኻ? ኣቦኻ እንደ ማዕሪፎም ኣቦኻ። Damn nigga፣ ከይነገረኒ ከይዱ ሪፖርት ተገይሩ ነይሩ ድዩ? እባ ይቅረታ ሃሚሙ ነይሩ ድዩ? መን እዩ ካንስል ገይሩ? ሪፖርት ተገይሩ ነይሩ ድዩ? ካብዛ ዓለም በቃ ደሊት ኮይኑ ትብልኒ ኣለኪ ፋዘር፣ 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 ፋዘር። እዋይ፣ ገጽኩም ኣይልከየና። በስመ ኣብ ወመንፈስ ቅዱስ። ማም፣ I swear to God እብለካ ኣለኩ፣ እዚ ከብሪ ከመይ ገይረ ከብእሎ እየ? ንኩሎም ሰብ ጥራሕ ንስኪ ታግ ግበርዮም፣ ሸር ግበርለን ነተን መሃዙትኪ ከኣ። ከመይ እያ ክትኮን? ታግ ግበርለይ፣ ሼር ግበርለይ። እ? ኣይተርፍን እያ፣ ከመይ እያ ክትኮን? ናይ ሎሚ ሰብ። ኣታ ናይ ሎሚ ሰብ እንታይ ገይርኩም እዩ? ገለባ ጽቡቕ ስርሕሉ? ባ። ኣይ ናይ ሎሚ ሰብ። ሓደ መዓልቲ ሓንቲ ሰበይቲ ሰብኣያ ብድሕሪኣ እንታይ ከም ዝገብር ክትፈልጥ ደለየት። ምሳኻ ናብራ ሰልችኒ እዩ፣ ገዲፈካ ኸይድ ኣለኹ ኢላ ደብዳቤ ጽሒፋ፣ ነታ ደብዳቤ ኣብ ጣውላ ቀሚጣ ኣብ ትሕቲ ዓራት ተሓብአት። ሰብኣያ ናብ ገዝኡ ምስ ኣተወ ነታ ደብዳቤ ርእዩ ነበባ። ኣብታ ደብዳቤ ኸኣ መልሲ ጸሓፈ። ብድሕሪኡ ክዳውንቱ እናቐየረ ክደርፍን ክስዕስዕን ጀመረ። ሞባይሉ ልዒሉ ኸኣ ንሓንቲ ሰብ ደዊሉ፣ "ሰላም መቐረት፣ ክዳነይ ክቕይር እሞ ብድሕሪኡ ክመጸኪ እየ። እታ ዓሻ ገዲፋትኒ ኸይዳ እንህለትልኪ። ጸርግፍ ትበል ግዲ፣ ንዓዓ ምርዓወይ ተጋግየ። ኣቐዲመ ንዓኺ እንተዝፈልጠኪ ጽቡቕ ነይሩ። ኣብ ቀረባ ግዜ የራኽበና መዓረይ" ምስ በለ፣ እቲ ሰብኣይ ካብቲ ክፍሊ ወጺኡ ኸደ። ኣናዚዛቶ። እታ ሰበይቲ ብንብዓት ጀረብረብ እናበለት ካብ ትሕቲ ዓራት ወጸት። ነታ ኣብ ጣውላ ዝነበረት ደብዳቤ ምስ ረኣየታ፣ ሰሓቕን ንብዓትን ተሓዋዊስዋ። እቲ ሰብኣያ ከም ዝስዕብ መሊሱ ጸንሓ። "ኣእጋርኪ ኣብ ትሕቲ ዓራት እርእየን ኣለኹ። ዝኾነ ቴሌፎን ኣይደወልኩን፣ ባኒ ክገዝእ እየ ዝወጽእ ዘለኹ። ወጺኺ እዚ መዘንግዕ ጸወታ ገዲፍኪ ጸብሒ ሰሪሕኪ ጽንሕኒ" በላ። ተጻዊተላ። ሸቃጦ ናይ ተሰነይ። ኣርሰናል እየ ኣነ። ኣርሰናል ትፈትዎም ኢኻ? እወ። እወ። ከምዚ ኣይቅበጹ ምሽ ኣለውኻ? ኣይቅበጹ። እወ። ናይ ብሓቂ ኣይቅበጹ ዝኾኑ ጋንታ። እ? ኣብዚ ኸኣ ጌርኩም ኣለኹም ናይ ኣስቶን ቪላ 2-0 ከም ዝተሳዕሩ። ኣይቅበጹ ዝኾኑ ጋንታ እዮም፣ by the way። ኣይቅበጹ። ሕጂ ሓቂ ኤርሚለ። እንታይ ኢሎም ንኣርሰናል? ይስዕሩ፣ ይሰዓሩ፣ ይስዕሩ፣ ይሰዓሩ፣ እንታይ ኢሎም ምሾ? ሸቃጦ ናይ ተሰነይ። ሓንሳብ ሓልፉ፣ ሓንሳብ ትሓዙ። ተማም። ሸቃጦ ተሰነይ ሓንሳብ ሓልፉ፣ ሓንሳብ ተርፉ፣ ከይከሰቡ ወፁ ሽዑ። ደገፍቲ ኣርሰናል ከይሰምዑኻ ኤርሚ፣ ዒላና ደጋፊ ናይታ ጋንታ። ናይ ናቶም እዮም። ኣባል ቦርድ እንዴ? ኣባል ቦርድ ኢኻ። ኤኒዌይስ፣ ኣርሰናል ሕጂ እውን ተስፋ ይንቆርጽና። ካብ ዝሓለፉ ዓመታት ዝሓሸት ዓመት ስለ ዝኾነት ሎሚ ዓመት ሕጂ እውን ተስፋ ይንቆርጽና። ጌና ተስፋ ኣለና። ተስፋ ይትቆረጹ ደቂ ኣርሰናል። ኬላ ተሰነይ ክንሓልፋ ኢና። ዋ፣ እቲ በጃኻ፣ ዋ፣ ወዲ ኣቶ ወዲቃኒ። ኣቶ ካት፣ ካት፣ ካት ንዓኻ! ካት ንዓኻ! ካት ንዓኻ! ይሕለፍካ! ካት ንባዕልኻ። ኣብ ዘይከውን ካት ትብሎም፣ ኣነ ኸዓ ካሜራ ዘየሎ እኳ ይመስልኒ። ይኹለፍካ፣ ሕማቕ ዳይሬክተር። ካት ንዓኻ! ናበይ ኸ ንምውዳቕ ትህወኽ ዘለኻ? ዋ፣ ደብዳቤ ሙሉእ ጽሒፈ ዝሃብኩኻ ከይበልካ ንምውዳቕ ትህወኽ? እሞ ባዕላ እንዳ ሒዛትኒ ህልም ኢላ፣ ኣነ እንታይ ዘይገበርኩ? ዋ፣ ኣላ ስኻ፣ ባዕልኻ እንዲኻ ነብስኻ ሙሉእ ወዲቕካ እንዳ ከመይ ጌርካ ስከበካ? ነብስኻ ከኣል። ግርማጽዮን ንዓሞ ስምዓኒ፣ ሰማዕካ እንዲ ህዳእ። ትጥፋእ፣ ደሓን ትጥፋእ። ህልም ትበል። ሕጂ ህዳእ፣ ህዳእ ግርማጽዮን። ትጠፍእ እንዲ ኣነስ። ኣጆኻ። ርጋእ፣ ናይ መወዳእታ እያ እዚኣ ሕጂ፣ ኣጆኻ። ግርማጽዮን ሕማቕ ኣሎ። ካብ ፊልሙ ወፂኡ ኣሎ። እዚኣ ናይ መወዳእታ እያ። ግርማጽዮን፣ ክሳራ እዩ ኣብ ግምት እትዎ። ድምፂ፣ ካሜራ፣ ላይት ተኻርየ መፂአ ኣለኹ። ሓግዘና ባኹር። ከሐጉሰኩም እየ ሕጂ። ሕጂ ናይ መወዳእታ፣ እስኻ ጥራይ ኣክሽን በለና፣ ባዕለይ ከሐጉስ፣ ኣክሽን በለና። ኣጆኻ፣ ናብኣ እንዲና። ኣክሽን በለና። ያበይ? ከከናውነ ኩሉ። ከርእየካ ዶ? ከርእየካ? ኣይተርእየንን ኢኻ፣ ባዕለይ ኣለኹ። ኣነ እንደ ዘለኹ። በቃ ግርማጽዮን፣ እዚኣ ናይ መወዳእታ እያ ነጊረካ ኣለኹ። እቶም ቃላት ኣውፅኣ፣ ምሽ ሒዘዮም ኢልካን? ሒዘዮም። ኣንግረየን ምሽ ጽቡቕ ጌርካ? ሕጂ እንዲዮም ኣብዚኣ ፋሕ ኢሎምኒ። ኣብዚኣ እኮ እዮም። ሰብስቦ፣ ሰብስቦ፣ ማቾ፣ ሰብስቦ። ንኺድ። ኣክሽን በለኒ። ሕራይ። ኣክሽን በለኒ። ገበለ ሓዘል። ኣክሽን በሉኒ፣ ገበለ። ኣክሽን! ህያበ፣ ኣዝየ ዘፍቅረኪ። ከምዛ ትሓልፍ ደላ ኣየር ነፊረ እየ መጺአኪ። ፍቕርና ኸኣ ካብዚ ብዕምቆት ንባሕሪ ክጠልቕ ኣብ ውሽጡ ኮይና ክነሳፍፍ እዩ ናተይ ድሌት። ግርማጽዮን ካብ ፊልም ወፂኡ ዘሎ፣ ኣብ ካልእ ዓለም እዩ ዘሎ ዳይሬክተር። ጽቡቕ ኣሎ። በቃ ኣብ ሓደ ቃላይ ኣቲና ብሓደ ክነንሳፍፍ ኢና። ነቲ ማይ ብጫጫ ክነብሎ ኢና። ኣዝየ እየ ዝፈትወኪ። ኣነ ኣይከኣልኩን። ማለት? ሓሰበላ። ኣበይ? ኣጆኻ ጽቡቕ ኣለኻ? እወ፣ ጽቡቕ ኣለኹ። ኣይከኣልኩን። ከመይ? ከመይ ደኣ? ብግብሪ ክርእየካ። ኣይከኣልኩን። ኣታ እንታይ ገብረ? ዳይሬክተራት ግን ግደፍዎ፣ ከምዚ ዓይነት ጽሑፍ ተዘይጸሓፍኩም ሕሸኩም። ኣብ ዘይመደቦም ኣይትእትውዎም። ናብ ካልእ ኣብ መወዳእታ ክንርእዮ ዝደለኹ ምስ ንኸይድ፣ እዞም ትርእይዎም ዘለኹም ኣቦና ቢሾፕ ማር ማሪ ኣማኑኤል ዝተባህሉ፣ ጳጳስ ኣብ ኣውስትራልያ ሲድኒ ትማሊ ዘጋጠመ፣ ምናልባት ከም ዜና ሰሚዕኩምዎ ክትኮኑ ትኽእሉ ኢኹም። ትማሊ ኣብ ኣውስትራልያ ሲድኒ ኣብ ሓደ ቤተክርስትያን፣ ዘጽልዩ ዝነበሩ ወይ ከዓ ዝሰብኩ ዝነበሩ እዞም ቢሾፕ ማር ማሪ ኣማኑኤል ዝተባህሉ ጳጳስ ኣብ ላይቭ እውን ብቐጥታ ይመሓላለፍ ነይሩ። ስለዚ ሓደ ካብቶም ኣብ ውሽጢ ቤተክርስትያን ካብ ዝነበሩ እዚ ትርእይዎ ዘለኹም ጸሊም ክዳን ዝገበረ ኣብ ልዕሊኦም መጥቃዕቲ ከም ዝፈጸመ፣ ትማሊ ዜና ሰሚዕኩሞ ክትኮኑ ትኽእሉ ኢኹም። ኣብዚ ሎማዓንቲ ካብ ዝተዘርግሐ ዜና እውን፣ እዞም ኣቦ እዚኦም ኣብዚ ሕጂ እዋን ኣብ ደሓን ኩነታት ከም ዘለዉ፣ ብፍላይ ሽዱሽተ ግዜ ብካራ ሃሪሞም እዩ ዝበሃል ነይሩ ትማሊ። ስለዚ፣ እተን መጀመርያ ክልተ ክሃረሞም ከሎ ግን፣ እታ ካራ ስለ ዘይተዘርግሐት ስለ ዝነበረት ወይ ከዓኒ ተዓጺፋ ስለ ዝነበረት ኣብ ልዕሊኦም ዓቢ መጉዳእቲ ከውርድ ኣይከኣለን። ስለዚ ኣብዚ ሕጂ እዋን ኣብ ደሓን ኩነታት ከም ዘለዉ እዩ ዝግለጽ ዘሎ ማለት እዩ። ኣብዚ ዘገርም ነገር ብዛዕባ እዞም ኣቦ፣ ኣብ ሓደጋ ኣብ ዝወርደሎም ዝነበረ እዋን፣ ኣብ ታሕቲ ወዲቖም እንከለዉ፣ እዚ ሓደጋ ዘውረደሎም ውልቀ ሰብ ከዓኒ ኣብ ትሕቲኦም ወዲቑ ነይሩ ወይ ከዓ፣ በቶም ኣብ ቤተክርስትያን ዝነበሩ ሰባት ተታሒዙ ኣብ ትሕቲኦም ወዲቑ ነይሩ። እዞም ኣቦ ኸዓ ኢዶም ኣብ ልዕሊ እቲ ውልቀ ሰብ ገይሮም ንዕኡ ይጽልዩሉ ነይሮም። እቕረ ንኽበሃለሉ ይጽልዩሉ ምንባሮም ኣብ ቪድዮ ከምኡውን ኣብ ስእልታት የርኢ ከም ዝነበረ እዮም ዝገልጹ ነይሮም ማለት እዩ። ስለዚ ኣዝዩ ዝገርም ነገር እዩ። ሓደ ካብቲ ኣዝዩ ዝገርምን ደስ ዘብልን መራሕቲ ሃይማኖት ኮይኖም ክገብርዎ ዝኽእሉ ነገር ምዃኑ ኣዝዩ ደስ ዝብለካ እዩ ማለት እዩ። ካልእ እዞም ኣቦ ዝፍለጡሉ ዝነበሩ ነገር ከዓኒ ኣብ እዋን ኮሮና ዝነበረ ወይ ከዓ ብዛዕባ ክታበት ክታበት ኣብ ዝነበረሉ እዋን ንክታበት ካብ ዝቃወሙ ዝነበሩ ወይ ከዓ ሰብ ንኸይክተብ ዝደፋፍኡ ዝነበሩ፣ ከምኡውን ብዛዕባ ግብረ ሶዶም ከዓኒ ብትሪ ዝቃወሙ ኣቦ ምዃኖም እዩ ዝፍለጥ። ስለዚ በዚ ኣጋጣሚ ቢሾፕ ማር ማሪ ኣማኑኤል ምሕረት ንኸውርደሎም ክትጽልዩሎም እሓተኩም። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። 1000 ኪንኩም ሳብስክራይብ ኣይትረስዑ፣ ላይክ ኣይትረስዑ። ክሳብ ኔክስት መደብ ንራኸብ። ፒስ።